ሰብአዊ መሰላት ንብዓት ሓርገጽ ጉዳይ ሰብአዊ መሰላት ከም መጋበርያ ፖለቲካዊ ዛዕባታት ድሕሪ ካልኣይ ኩናት ዓለም ብኣሜሪካ ዝምራሕ ዘይፍትሓዊ ምዕራባዊ ዓለም ንሓይልታት ጸጋም ናይ ፖለቲካ መስመር ዝኽተሉ ስርዓታትን ሃገራዊ ሓርነታዊ ምንቅስቓሳትን ዕላማ ገይሩ ንምንብርካኾም ክሰርሕ ይተራእዩ። በዚ ዕላማ እዚ ድማ ጉዳይ ሰብአዊ መሰላት ኣብ ጂኦፖለቲካዊ ኣጀንዳታትን ረብሓታትን ተሰኺዑ ሓደ ካብ ሜላታት ተጻብኦ ኮይኑ ከገልግል ጸኒሕሎም። ብስነ ሓሳባዊ መጋበርያታት ማለት ፖለቲካዊ ትካላት፣ ዘይመንግስታዊ ትካላት፣ ባህላዊ ትካላት፣ ሚድያ ወዘተ ሃገራት ምንዋር ምንጻልን ምንዓዓብን በዚ መንገዲ እዚ ኸኣ ብምዕራባዊ ዓለም ዘይድለዩ መንግስታትን ምንቅስቓሳትን ምእላይ ዕላማ ውድባት ሰብአዊ መሰላት ከዓ ንኣብነት ኣምነስቲ ኢንተርናሽናልን ሂውማን ራይትስ ዎችን መሰልተንን ኣነዋሪ ክስታት እናመሃዛ ንዘይድለዩ መንግስታት ኣብ ምጥቃዕ ከም መጋበርያ ከገልግላ ጸኒሕንን ኣለዋን። ከም ዝፍለጥ ድሕሪ ካልኣይ ኩናት ዓለም ዳግማይ ተመሳሳሊ ቅዝፈት ደቂ ሰባት ንምውጋድ ኩለን ሃገራት ፖለቲካዊ ስርዓትን ብዘየገድስ ዝረዓምኦ ሰብአዊ መሰላት ብሃገራዊ ደረጃ ሕጋውን ትካላውን ኣንፈት ክሕዝ ክኢሉ እዩ። ብሕቡራት ሃገራት ኣድማሳዊ ኣዋጅ ሰብአዊ መሰላት ጸዲቑ ድማ ምስ ግዜ ነዚ ንምእዛን ኮሚሽን ሰብአዊ መሰላት ሕቡራት ሃገራት ቆይሙ እንተኾነ ምዕራባውያን ሃገራት ንኣድማሳዊ ኣዋጅ ሰብአዊ መሰላት ኮነ ንዕኡ ከተግብር ዝቆመ ትካላት ንፖለቲካዊ ዕላማየን ተጠቒመናሉ። በዚ ድማ ኣብ ውሽጢ እቲ ኮሚሽን ምትፍናን እናዓረገ ክመጽእ ተራእዩ። ነዚ ንምእላይ ከዓ ኣህጉራዊ ውሳነታትን መትከላትን ሰብአዊ መሰላት ብሓፈሻዊ ባይቶ ሕቡራት ሃገራት ጸዲቑ ቤት ምኽሪ ሰብአዊ መሰላት ቆይሙ እንተኾነ እዚ እውን በቲ ሱር ዝሰደደ ፖለቲካውነት ጉዳይ ሰብአዊ መሰላትን ድርብ መለክዒታትን እናተጸልወ ኣብ ሓደጋ ይወዲቑ። ብኸመይ ድርብ መለክዒታትን ኣተሓሕዛን ኣብ ጉዳይ ሰብአዊ መሰላት ጉዳይ ሰብአዊ መሰላት ኣብ ሰብአዊ ክብረት ድሕነትን ምዕባልን ብምትኳር ዕላምኡ ክወቅዕ ንምዕባለ ሰብአውነት ኣብ ግምት ዘእተወ ኣተሓሕዛ ይሓትት። እዚ ንክኸውን ናይ ነፍሲ ወከፍ ሃገርን ሕብረተሰብን ክውንነት ድሕረ ባይታ ጭቡጥ ዕላማታት ሰብአዊ ምምሕያሽን ቀዳምነታትን ድሌታትን ኣብ ግምት ክኣቱ የድልዮ። ምኽንያቱ ሽግራትን ብድሆታትን ዘይብሉ ሕብረተሰብን ሃገርን የለን። ስለዚ ከዓ መትከላት ሕቡራት ሃገራት ዘንጸባርቕ ክብረት ዘለዎ ጽምዶታትን ኣብ ሽርክነት ዝተመርኮሰ ምትሕግጋዝን ክድፍኣሉ የድሊ። እዚ እውን ናጻ ወድዓውን ዘይሸራውን መትከላት ይሓትት። እንተኾነ መሳርሒ ፖለቲካ ንምግባሩ ብዘሎ ዝንቡዕ ዕላማ ዓመፅቲ ሓይልታት እተን ተሓለቕቲ ሰብኣዊት መሰላት ኢና ዝብላ ቀንዲ ገሃስቲ ሰብአዊ መሰላት ዝኾነ ሃገራት ምዕራብ ኣብ ነፍሰን ይኹን ኣብተን ንስርዓታተን ዘገልግላ ጽግዕተኛ ሃገራት ብድርብ መለክዒ ስቕታ ክሪኣ ከለዋ በንጻሩ ነተን ብተጻባኢ ፖለቲካዊ መርገጺ ከም ዕላማ ዝተወስደ ሃገራት ብጉልባብ ሰብአዊ መሰላት ንምንዋርን ምንጻለንን ኣብ ውሽጠን ዘቤታዊ ምንዓዓብ ንምፍጣርን ሸበድበድ ክብላ ይረኣያ። ኣንጻር ኤርትራ ዝተሰርሓሉ ተሓሓዛ ወካሊ ኣብነት ናይ ዝተርእዮ እዩ። ን17 ዓመታት ኣብ ኢትዮጵያ ጥራይ ዘይኮነ ኣብ ዞባ ቀርኒ ኣፍሪካ ዕግርግር ብምፍጣር ሰብአውን ህዝባውን መሰላት እናረገጸ ክድምናኡ ዘረጋገጽ ስርዓት ወያነ ክሳብ ካብ ስልጣን ዝእለ ክሕብሕብኦ እምበር ንዝፈጸሞ ግህሰት ሃገራውን ሕግን ሰብአዊ መሰላትን ብኣሉታ ክወቕስኦ ኣይተረኣያን። ብምስምስ ሰብአዊ መሰላት ንኤርትራ ንምንዋር ንምንጻልን ንምንዓዓብን ኣብ መወዳእታ ድማ ሉዓላውነትን ናጽነትን ኤርትራ ንምዝርዛር ግን ጉዳይ ሰብአዊ መሰላት ከም ፖለቲካዊ መሳርሒ ተፈቲኑ እቶም በብእዋኑ ዝተወስዱ ተጻብኦታት ምስ ፈሸሉ ድማ ከም መቐጸልታን ዝለዓለ መመላእታን ዘይፍትሓውን ዘይሕጋውን እገዳ ንኸገልግለን መሳርሒ ናይዚ ኣብ ዞባ ቀርኒ ኣፍሪቃ ኤርትራ ንምርካኽ ዝነገሰ ዞባዊ ግጭት ንክኸውን ተሰሪሒሉ ኣይተዓወተን። ግን ግዳ ሓቂ ክስታት ሰብአዊ መሰላት ኣብ ልዕሊ ኤርትራ ነቲ ፍሉጥ ታሪኽን ክብርታትን ይኹን ህሉ ምዕባለታት ሕብረተሰብ ኤርትራ ዝጐስዩ ልዕሊ ኩሉ ከዓ ኤርትራ ካብ ቃልሲ ንሰብአውን ህዝባውን መሰላትን ዝበቆለት ሃገር ምዃና ግምት ኣይህብን። ኣብቲ ጽንኩር ናይ 30 ዓመታት ሃገራዊ ሓርነታዊ ቃልሲ ከይተረፈ ህዝቢ ኤርትራ ንጉዳይ ሰብአዊ መሰላት ከም ቀንዲ ዕላማ ሰሪሒሉ እዩ። ድሕሪ ናጽነት እውን ቀንዲ ዕኑድ ሰብአዊ መሰላት ኣብ ሃገራዊ ቻርተር ህዝባዊ ግንባርን ዴሞክራስን ፍትሕን ተነጺሮምን በብእዋኑ ኣብ ተኸለስሉ ሲቪላዊ ገበናውን ግንግዳውን ሕጋታት ሃገር ከም ዝድብተሩን ዝትግበሩን ተገይሩ።
ስለዚ ኸኣ እዞም ክብርታት እዚኣቶም ሕጋውን ትካላውን መሰረት ለቢሶም ምስ ናይ ምህናፅ ሃገር ፖሊስታት ተዛሚዶም ሰብኣውን ክብረትን ድሕነትን ንምዕዛዝ ይስርሓሎም ኣሎ ክንዲ ዝኾነ ዋላ እኳ ገና ቀጻልን ሓያልን ፃዕሪ ዝሓትት እትኾነ ኤርትራ ኣብ ሕጊ ዝተሰረተ ሃገራዊ ሓድነትን ዜግነትን ምዕሩይ መሰላትን ዕድላትን ሓላፍነታዊ ተሳትፎ ህዝብን መሰረት መንግስቲ ኮይኑ ዘገልግል ከባቢያዊ ዞባውን ምሕደራ ከም ውፅኢቱ ድማ ሰላምን ምርግጋእን ዝዓሰለ ሃገር ምዃና ኣይማትእን እዚ ክውነት ዝተጎሲ ግን ብዝያዳ ኣብ ዝሓለፉ 10 ዓመታት ንኤርትራ ኣብ ጃንዳ ቤት ምኽሪ ሰብኣዊ መሰላት ብምእታው ብናይ ሓሶት ክስታትን ንውያነ ከም መጋበርያ ብምጥቃምን ሰብኣዊ መሰላት ከም መቐፀልታን መሳርሒ ግዳማዊ ተጻብኦታትን ተሰሪሒሉ ፍሉይ ኣገባባት ብምትእታው ሰባት እናቐያየርካ ዝቕፀል ዘሎ ፍሉይ ራፖርተራትን ኣብ ገለ እዋን እውን ተደራቢ ዝኾኑ መርማሪ ኮሚሽን ብምምዛዝ ንኤርትራ ንምንዋር ንምንጻልን ንምንዓዓብን ተሃቂኑ ጾታዊ ዓመፅ ገሰት መሰል ሃይማኖት ሃገራዊ ኣገልግሎትን ጉዱድ ዕዮን ወዘተ ዝብሉ ናይ ሓሶት ጠቕነታትን ክስታትን ከም ሰንደቕ ብምጥቃም ድማ ንኤርትራ ናይ ምንብርካኽ ከንቱ ፈተነ ይቕፅል ኣሎ ኤርትራ ብወገና ነዚ ፖለቲካዊ ድርኺት ዘለዎ ናይ ምሲጣን ዘመተ ብሓባር ምስ መሻርኽቲ ኣብ ሓያል መኸተ ተጸሚታት ምክቶላ ማዕረ ማዕርኡ ኸኣ ብድርኺት ውሽጣዊ ምዕባለታት ሰብኣዊ መሰላት ንምሕያል እውን ብቐጻሊ ክስርሓሉ ጸኒሓላ ስርዓት ወያነ ካብ ስልጣን ድሕሪ ምግላፉ ኣብ መንጎ ኢትዮጵያን ኤርትራን ዝተፈጥረ ስምምዕ ሰላምን ሽርክነትን ልምዓትን ይኹን ስሉሳዊ ስምምዕ ኤርትራ ኢትዮጵያ ሶማልያ ንዞባዊ ዳይናሚክስ ቀርኒ ኣፍሪቃ ጸልይዎ እዩ እንተኾነ ሕጂ እውን ኣሜሪካ ምስ ምዕራባውያን መሻርኽታ ነቲ ካብ ስልጣን ዝተኣለየ ብታሪክ ዝተጓሓፈን ጃንዳ ወያነ ናብ ስልጣን ብምምላስ ንዞባዊ ዳይናሚክስ ንድሕሪት ክጎቱ ዕግርግር ዘሪኦም بمجد ويانا حدش كنات وليهم منقصات إيرتران إثيوبيان أب حدا جزين مقلاي كنت فتن هكينهم كند علامة نايزة حدش وريت نتياب سلطان كله يخون أبزني حج خونتات أبعد كسب اللي بزي بقول جبنز فتسمة ويانا نبدحن وكانت خونه كم هندستن عنقلتن نايزة حلفة يخون نايتي حجب ويانا زقصل زلو زبر عنا أكيت الأخوون نبعلهم حتى تنت سلازم الكاتم نفسهم من مكل خازة كايدو ناي عقل صبت فتنونيم اتأكي وريتن كيناتن كم تستمدبلو سلازيت عوته ابز حج اوان بقول باب سبعه مسلات بخلت معرباو سن حساباو مقابريا حيال ناي حبرتا معفان زمته ديس انفورميشن كامبين ناكايدو جاملاو كسات سبعه مسلات اب تግራይ ዝብል መሰረት ዘይብሉ ክስታት ብምልዓልል ንኤርትራ ገንሸል ንምግባርን ንዓለም ከደናግሩን ከንቱ ፈተነ ይገብሩለውም كمتي أبز حلف جزء بمجد بيت مخرج سبعة ومسلات إرتران من نوار نمن تسألن من عابن استفتنن فشلن حجون سن حسبه مسرع معربه وعلم بحفشة ميديات الدم بفلاي عبيت الأخوة وهيبوهم بقول باب سبعة ومسلات نبعت حرقت النفس سو سعادهم أيزايدهم اللهم كم رأينا إذا حدش وطن بمجدي أمنستي إنترناشنالن هيومان رايتس ووتشن استفبرخو نحصوت كستاتن تبصاباتن أوروبا حبرت أبهجراو حق مسر الزيبل عنقص بمتقام قبل على إرتراز وصلوا بينه الجدا ناي منقص أمريكا بريزيدنتاو في الصامة والسنة ناي بيت صحفات كوميشنر حبرات هاجرات جوجوي تبصاب بقداي سبعة مسألات ناي زوم أكلات زي أتوم بحرين عنقدون قبل على إرترا زنت أبارق كوينو مغسلتا ناي تقن محجي أبيت مخرج سبعة مسألات قبل الإرتاز زنبوه سمع السنة مرمار كومشين أكابيلو زغربو موزيت عوتني حسود كستاتيوم كم زحلف مخينوز ترفه طغنتات انتصابوتات انكا بقصالي وشت أون زباون عبالتات يخون بوليتيكاوي دبلوماسياون غوسغاساون مخته زتصرق نبعت حرقص دمايو اتقبراو ملسن من قدن حجون كيتزاننا عصفا بمسرح عصفا محياليوم